سلام ز خبركم تخاتلتي مدبنا كمي تخونو أبزي نايلو مدبنا بزعبا حنتي أما حبراو ميديا ببزح شرط بحال زلا فيديو قبر ملسن مهابي نزم دبزي زدالو زلوخو زا فيديو زي أب حدا نايزوم حبرات وي بروغرام أبا يوناس يوحانس تبهله ناي كاتوليكاويت بيت خريستيان كأشي بزعبا ካልኣይ ጊዜ ምጥማ ክሳዕ ክንደይ ሓደገኛ ምዃኑ ንምርዳእ ዝሃቦ ወይ ዘመሓላለፎ መልእኽቲ ትሕዝቶ ዘለዋ ሓጻር ቪድዮ ምናልባት ፈለማ እታ ቪድዮ ክትሰምዕዋ ንኣኻትኩምሞ ዕድል ክህበኩም እየ ብድሕሪ ብርግጽ ቃል ኣምላኽ ብዛዕባ ካልኣይ ጊዜ ምጥማ እንታይ እዩ ዝብለና ብዛዕባ ጥምቀት ቃል ኣምላኽ እንታይ እዩ ዝብል ሓደ ሰብ መዓስን ብኸመይን እዩ ክጥምቕ ዝግብኦ ዝብል መሰረታዊ ዝኾነ ሕቶ ብቃል ኣምላኽ እውን ክምለስ ስለ ዝግብኦ ግብረ መልሲ ንመሃብ ነዛ ቪድዮ እዚ ኣዳልያ ኣለኹ ፈለማ ግን ናብ ኣባ ዮናስ ዮሃንስ ዘመሓላልፍዎ መልእኽቲ ክትሰምዕዎ ከሕልፈኩም እየ ሎሚ ፋሽን ኮይኑ ብዙሓት ዛነ ተጠመቕኮ ጥምቀት ናይ ቤተ ክርስቲያን ይቡቕ ኣይኮነን ኣብ ኦርቶዶክስ ተጠመቕኮ ቡቕ ኣይኮነን ኣብ ካቶሊክ ተጠመቕኮ ቡቕ ኣይኮነን ዝኣምነን ተጠመቐን ዝብል ከይኣመንኩ ተጠሚቐ ነተብሃልካ ጥምቀት ምድጋም ማለት ከቢድ ኃጢአት ኣብ ህይወት እዩ ኣብ ድሌትካ እምነት እመን ጥምቀት ክደግም ኣይትኽእልኒኻ ስላሴ ማሕተም ዝገበሮ ኣነ ኃጢአተኛ ኣይለቆነ ማንም ኃጢአተኛ ክለቆ ኣይክእልኒ ምናልባት ከይትካ ተጠሚቕካ እንተኾንኪ ማየ ማፍሲሶምልካ ምስጢር ናይ ስላሴ ኣባኻ የልቦን ክልተ ስላሴ የለን ክልተ ክርስቶስ የለም ክልተ መንፈስ ቅዱስ የለን ክልተ እግዚአብሔር አቦ የለን አንሳቢያ ጥምቀት ሐዋርያ ጳውሎስ አነጽይር ወይ ሓደ ጎይታ ሓደ መንፈስ ሓደ እምነት ሓንቲ ጥምቀት ይል ኣይድገምኒ ከምዚ ክንሰምዖ ዝጸናሕና እምበኣር ዝኸበርኩም ተኸታተልቲ መደብና ኣባ ዮናስ ሓደ ሰብ እንደገና እንተደኣ ተጠሚቑ ከቢድ ዝኾነ ኃጢአት ይገብር ከም ዘሎ ዘረድ መልእኽቲ እዮም ዘመሓላልፉ ዘለዉ ብርግጽ ሰማዕቲ ናይዚ መልእኽቲ እዚ ኣመንቲ እንተደኣ ዘይኮንኩም ወይ ተኸተልቲ እምነት ካቶሊክ ወይ ኦርቶዶክስ እንተደኣ ኮንኩም ብፍላይ እዚ መልእኽቲ እዚ ንዓኻትኩም ዘዳልዎ ዘለኹ እቲ ሓቂ ኣብ ቃል ኣምላኽ ዘሎስ እንታይ እዩ እዚ ኣባይናስ ዝብልዎ ዘለዉ ብርግጽ መበገሲኡ ካብ ኤፌሶን ምዕራፍ 4 ፍቕዲ 5 ዝወሰድዎ እዩ እቲ ቃል ከምዚ ዝብል ሓደ ጎይታ ሓንቲ እምነት ሓንቲ ጥምቀት ይብለና ብርግጽ እታ ጥምቀት ሕጂ ሓንቲ ምዃና ንሕና ወንጌላውያን እውን በዚ ንሰማማዕ ኢና ሓደ ሰብ ክልተ ግዜ ክጥመቕ የብሉን እቲ ሕቶ ግን መን እዩ ክልተ ግዜ ዝጥመቕ ዘሎ ወይ እታ ቀዳሚት ጥምቀት ኣይነት እያ እታ ካልአይቲ ጥምቀት እንብላ ዘለና ኣይነት እያ ዝብል ክንምልሶ ይግባአና እዩ ምክንያቱ ሓደ ኣብ ኦርቶዶክሳዊት ቤተ ክርስቲያን ወይ ኣብ ካቶሊካዊት ቤተ ክርስቲያን ዝኣምኑ ወለዲ ዝተወልደ ቆልዓ ብህፃንነቱ ወይ ብቆልዑ እንከሎ ገና ሕማቕን ጽቡቕን ኣብ ዘይፈልጠሉ ግዜ ብእምነት ወለዱ ጥራሕ ክጥምቕ ከሎስ እዛ ናይ ወለዱ እምነት ነቲ ቆልዓ ንጽድቂ ትቁጸረሉ ድያ ዝብል እዩ ሕጂ እዚ መሰረታዊ ዝኾነ ኣዝዩ ዓብዪ ሕቶ እንድዩ ኣብ ታሪኽ ቤተ ክርስቲያን ነዊሕ ዘዛረበን ብዙሕ እውን ክትዕ ዝተኻየደሉን ኣርእስቲ እዩ ኣብ መንጎ ወንጌላውያንን ካቶሊካውያንን ከምኡውን ኣብ ኦርቶዶክሳዊት ተዋህዶ ቤተ ክርስቲያን ዘሎ ልምድን ስርዓትን እውን እዚ ሓደ ካብቲ ዓብዪ ፍልል እዩ ማለት እዩ ሕጂ ብኽፉት ኣእምሮ ነዚ ኣነ ዘመሓላልፎ መልእኽቲ ወይ ዝህቦ ግብረ መልሲ ክትሰምዕዎ ክሓተኩም ደሊ ዝኸበርኩም ተኸታተልቲ ብፍቕሪ ማለት እዩ ምክንያቱ ኢየሱስ ክርስቶስ እንታይ ኢሉ ነቲ ሓቂ ክትፈልጥዋ ኢኹም ንሳ ድማ ሓራ ከተውፅኣኩም እያ ክብል ከሎ ኣብ ዮሃንስ ወንጌል ምዕራፍ 8 ንርኢ እዚ ከዓ ንፈሪሳውያን ነቶም ፈላጣት ኢና ነቶም ጸሓፍቲ ኢና ዝብሉ ዝነበሩ ፈሪሳውያን ሰዱቃውያን እዩ እዚ ዘረባ ዝዛረቦም ነይሩ ምክንያቱ መንፈሳዊ ይዕንቶም ዓዊሮም ስለ ዝነበሩ እቲ ቃል ነይሮም እቲ ጽሑፍ ፈልጥዎ እዮም ግን መንፈስ ናይቲ ቃል ግን ኣይነበሮም ማለት እዩ ስለዚ እቲ ሓቂ ኢሎም እውን ክርስቶስ መንፈሳዊ ዕንትኹም ክኸፍቶሞ ነቲ ሓቂ ኣብ ቃል ኣምላኽ ዘሎ ንስኹም እውን ክትርእይዎ
ተስፋ ይገብር ማለት እዩ እሞ መጀመርያ ክንምልሶ ዘለና ኣዝዩ ኣገዳሲ ዝኾነ ሕቶ ኮይኑ ዝስማዓኒ ብዛዕባ ጥምቀት መዓስ እዩ ክፍጸም ዘለዎ ቃል ኣምላኽ ብዛዕባ እዚ እንታይ እዩ ዝብለና ዝብል ክንምልስ ኣዝዩ ኣገዳሲ ኮይኑ ዝስማዓኒ ጎይታናን መድሓኒናን ኢየሱስ ክርስቶስ ደቂ መዛሙርቱ ክልእኾም ከሎ ኩሉ ግዜ ቀደም ተኸተል እንታይ ክገብሩ ከም ዘለዎም ብምእዛዝ እዩ ዝልእኾም ነይሩ ማለት እዩ ሕጂ ኣብ ማርቆስ ወንጌል ምዕራፍ 16 ፍቕዲ 16 ድማ ብፍላይ ብዛዕባ እዚ ሕጂ እንዛረበሉ ዘለና ኣርእስቲ ቀጥታዊ ዝኾነ መልሲ ጎይታ ባዕሉ ሂብና ኣሎ እቲ ቃል ኩላትኩም ኣብ መጽሓፍ ቅዱስ ክትሪእዎ ትኽእሉ ኢኹም ትጠቕስዎ ናብዚ ስክሪን ገይረልኩም ኣለኹ ማርቆስ 16 ፍቕዲ 16 እንታይ እዩ ዝብል ዝኣመነን እተጠምቀን ክድሕን እዩ እቲ ዘይኣመነ ግና ክፍረደ እዩ ይብለና ሕጂ ኣብዚ ጥንቃቐ ክንገብር ይግባአና ኣሕዋተይ ቅድሚ ጥምቀት እምነት ክቅድም ከም ዘለዎ ብንጹር እዩ ዝነግረና ዘሎ መጀመርያ እንታይ እትመጽእ ዘላ እምነት እያ እትመጽእ ዘላ ዝኣመነን ምስ ኣመነ ከዓ እተጠምቀን ክድሕን እዩ ዝብለና ዘሎ እምበር መጀመርያ ክጥመቕ ኣለዎ ድሓር ክኣምን ኣይብልን እዩ ዘሎ ሕጂ ኣብ ሓደ ናይ ኦርቶዶክሳዊት ቤተ ክርስቲያን ተዳወሲድና ስርዓተ ጥምቀት ወዲ እንተኾይኑ ኣብ 40 መዓልቲ ጓል እንተኾይና ድማ ኣብ 80 መዓልታ ከም እትጥመቕ ይግበር ሕጂ እዚ ስርዓት እዚ ግን ብቐጥታ ምዚ ኣብ ማርቆስ ወንጌል ምዕራፍ 16 ፍቕዲ 16 ዘሎ ዝጻረር ኮይኒና ንረኽቦ ማለት እዩ ሕጂ እዚ ንኦርቶዶክሳዊት ቤተ ክርስቲያን ጥራሕ ዘይኮነስ ነቲ ኣብ ካቶሊካዊት ቤተ ክርስቲያን ዘሎ ስርዓት እውን ብርግጽ ምዚ ኣብ ቃል ኣምላኽ ዘሎ ሓቂ ዝጻረር ኮይኑ እዩ ብግልጽስ እዚስ ይቃረን እዩ ዘሎ ማለት እዩ ዝኣመነን ዝተጠምቀን ክድሕን ይተይልናስ በቃ መጀመርያ ሓደ ሰብ ከኣምን ኣለዎ ድሕሪኡ በቲ ዝኣመኑ ድማ ክጥመቕ ማለት እዩ ህፃን ግን ወዲ 40 መዓልቲ ጓል ተኾይና ጓል 80 መዓልቲ እንታይ ኣሚና እያ ክትጥመቕ ማይ ሓፂብካ ኢኻ ተውፅኣ ዘለኻ ማለት እዩ እምበር ምንም እትፈልጦ ነገር የብላን ማለት እዩ ኣብ ግብረ ሐዋርያት ምዕራፍ 2 ፍቕዲ 38 እውን ሐዋርያ ጴጥሮስ ኣብ መዓልቲ ጴንጤቆስጤ ዝነበሩ ሰባት ተነስሑ ነፍሲ ወከፍኩም ድማ ብሽም ኢየሱስ ክርስቶስ ንሕድገት ኃጢአት ይጠመቕ ክብል ከሎ ክእዝዞም ከሎ ንርኢ ሕጂ እታ ጥምቀት ሐዋርያ ጴጥሮስ ምስ ምንታይ ተሓዛሎ ምስ ንስሓ እሞ ንስሓ ንመን ይዘድልዮ ህፃን ቆልዓ ወዲ 40 መዓልቲ ወዲ 80 መዓልቲ ብርግጽ ምንስሓ የድልዮ ካበይ ናይ ኃጢአት ኢኻ ክንስሕ እምሮና እሞ ክፍታ ቢልና ነዚ ሓቂ እዚ ነዚ ኣብዚ ቃል ኣምላኽ ዘሎ ሓቂ እሞ ኣሕዋተይ ክንሪኦ እሞ ንፈትን ወዲ 40 ወዲ 80 መዓልቲ ቆልዓሲ ብዛዕባ ምንታይ ኃጢአት እዩ ክንስሕ ካበይ ናይ ክፉእ መንገዲ እዩ ክምለስ ስለዚ ህፃናት ዝንስሕሉ ዋላ ሓንቲ ኃጢአት የብሎም ንስሓ እንታይ ማለት ምዃኑ እውን ኣይፈልጡን እዮም ትርጉሙ ስለዚ ንህፃን ምጥማቕ ማለት ነቲ ተነስሑ እሞ ተጠመቑ ዝብል ትእዛዝ ብቐጥታ ምስ እዩ ዝጻረር ዘሎ ስለዚ ምስ ቃል ኣምላኽ ዝጻረር ስርዓት እዩ ማለት እዩ ንሓደ ቆልዓ ንሓደ ህፃን ምንም ነገር ዘይፈልጥ ከተጠምቆ ከለኻ ሕጂ ናተይ ርእይቱ ክበኩም ኣይኩንኩን ደልያነ ቃል ኣምላኽ እዩ ዝነግረኩም ዘለኹ ኣሕዋተይ ምስቲ ቃል ኣምላኽ ከዓ ናይ ግድን ክንሰማዕ ይግባአና እዩ ምክንያቱ እቲ ሓቂ ናይ እግዚአብሔር ቃል ስለ ዝኾነ ስርዓት ቤተ ክርስቲያን ኣይኮነ ነዊሕ ዘመናት እናተወራረሰ ልምዲ ኮይኑ ስለ ዝመፀ ቁኑዕ ማለት ኣይኮነን ቃል ኣምላኽ ዘመና ኣይስዕሮን ፈሪሳውያን ዝኸድዎ ዝነበሩ ኣካይዳ ኮነዖም ቁኑዕ ነይሩ ብዒንቶም ክሪእዎ ከለዉ ጎይታ ግን መፂው ዕውራት ምዃኖም ዕውራትን መራሕቲ ዕውራትን ክብሎም ከሎ ንርኢ ማለት እዩ ስለዚ ኣሕዋተይ መንፈሳዊ ዒንትኹም ክኽፈት ክጽልልኩም ደሊ ተወሳኺ መብርህውን ክበኩም ኣብ መጽሓፍ ቅዱስና ብዛዕባ ዝተጠመቑ ሰባት በዓል መን እዮም ብቆልዑቶም ድዮም ወይስ ብዓበይቶም ዝጥመቑ ነይሮም ብዛዕባ ብቆልዖም ዝተጠመቑ ቃል ኣምላኽ ዝብለና ኣሎ ዶ ወይ ንሓደ ቆልዓ ውሉድ ምስ በለስ ኣጠምቕዎ ዝብል ትእዛዝ ኣብ መጽሓፍ ቅዱስ ክንረክብ ዶ ብፍጹም ኣይንረክብን ኢና ብንጻር እኳ ደኣ ኩሎም ቶም ዝጥመቑ ዝነበሩ ዝኣመኑ ምዃኖም ኢና ንርኢ ኣብ ሙሉእ ሓድሽ ኪዳን ማለት እዩ ዋላ ሓደ ቆልዓ ብህፃንነቱ ዝተጠምቀ ኣይንረክብን ኢና ኩሎም እቶም ዝተጠምቁ ቃል ኣምላኽ ሰሚዖም ዝኣመኑ እዮም ማለት እዩ ንኣብነት እቶም ኣብ ሰማርያ ዝነበሩ ስለ መንግስቲ ኣምላኽን ብስም ኢየሱስ ክርስቶስን ክሰብ ከሎም ከሎ ምስ ኣመኑ ሰብኡትን ኣንስትን ተጠምቁ ይብለና ኣብ ግብረ ሐዋርያት 8:12 ሰብኡትን ኣንስትን ይብለና በር ህፃናት ኣይብለናኒ
ብዛዕባ ስሉብ ኢትዮጵያውን እንተኾነ ኣብ ግብረ ሐዋርያት ተመሳሳሊ ምዕራፍ 8 እንሆ ድማ ከይጥማቕ ዝኽልክለንስ እንታይ ኢሉ ንፊልጶስ ምስ ሓተቶ ብኹሉ ልብኻ እንተ ኣሚንካ ደኣ ክትጥማቕ ትኽእል ኢኻ ኢሉ መሊሱሉ። በቃ ሕጂ ፊልጶስ እንታይ ዝብሎ ዘሎ እንተ ኣሚንካ እታ ዝተረዳእቶ ሓቂ እንታይ ንፊልጶስ ሕጂ ሰብ መጀመርያ ክኣምን ኣለዎ ክጥማቕ እንተኮይኑ እንተ ደኣ ብምሉእ ልብኻ ኣሚንካ በዚ ክትጥማቕ ትኽእል ኢኻ ክብሎ ከሎ ንርኢ። ስለዚ ቅድመ ኩነት ጥምቀት እታ እምነት እያ ማለት እዩ። እምነት ቅድመ ኩነት ጥምቀት ምዃኑ ካብዚ ንላዕሊ ካልእ መረዳእታስ ኣይንረክብን ኢና ኣሕዋተይ። ስለዚ እታ ዳግም ምጥማቕ ሓደገኛ እዩ ንትብል ዘላ ዘረባ ብዙሓት ዝኣነ ተጠመቕኮ ጥምቀት ናይ ቤተ ክርስቲያን ቡቕዓ ኣይኮነን፣ ኣብ ኦርቶዶክስ ተጠመቕኮ ቡቕዓ ኣይኮነን፣ ኣብ ካቶሊክ ተጠመቕኮ ቡቕዓ ኣይኮነን፣ ዝኣምነን ተጠመቐን እዩ ዝብል ከይኣመንኩ እየ ተጠሚቐ ነተባሃልካ ጥምቀት ምድጋም ማለት ከቢድ ሓጢኣት ኣብ ሂወት እዩ። ኣባ ዮናስ ተዛረባ ካልኣይ ግዜ ምጥማቕ ሓደገኛ እዩ ዝበሎ እዚ ካብ ናይ ቤተ ክርስቲያን ቆኖና ማለት ሕጊ ተበጊሱ እምበር ካብ መጽሓፍ ቅዱስ ተበጊሱ ይኮነን። መጽሓፍ ቅዱስ ግና ሓደ ሰብ ብጌጋ ተጠሚቑ እንተነይሩ ብትኽክለኛ መንገዲ ክጥማቕ ከም ዘለዎ ግን ይምህር እዩ። ዋላ ዓበይቲ ኮይኖም እውን ብጌጋ ተጠሚቖም ዝነበሩ በቲ ቁኑዕ መንገዲ ክጥምቑ ኣብ መጽሓፍ ቅዱስ ንርኢና። ሕጂ እታ ጥምቀት ብክርስቶስ ኢየሱስ ኣሚንካ እትግበር ሓንሳ ምስ ኣመንካ እትግበር ስርዓት ሓንቲ እያ፣ ካልአይቲ የብላን። ግን ምስ ኣመንካ እያ። ከይኣመነን ዝተጠምቀ ኣምላኽሲ ዝሪኦ ጥምቀት ዝፈልጦ ጥምቀት ኣይኮነን ማለት እዩ። ምክንያቱ ብክርስቶስ ኢየሱስ መጀመርያ ክኣምን ኣለዎ ሓደ ሰብ ዝኣመነን ዝተጠምቀን ክድሕን ኢሉ ዘሎ። ቆልዑት ከዓ ክኣምኑ ኣይክእሉን እዮም ይትሕቶ ማለት እዩ። ቆልዑትሲ ቆልዑት እዮም ገና ኣይዓበዩን፣ ዝንስሑሉ ሓጢኣት እውን የብሎም ንጹሓት እዮም። ስለዚ ሓደ ሰብ ምስ ዓበየ ጌጋ ዝኾነ ጥምቀት እንተዳ ተጠሚቑ ቁኑዕ ዝኾነ ጥምቀት ክጥምቕ ከም ዘለውን ቃል ኣምላኽ ዘረድእ ሓደ ክፍሊ ንረክብ ኢና ኣብ ግብረ ሐዋርያት ምዕራፍ 19 ካብ ፍቕዲ 1 ክሳብ 5 ዘሎ ታሪክ እንተዳርኢናዮ ሐዋርያ ጳውሎስ ኣብ ኤፌሶን ዝነበሩ ደቂ መዛሙርቲ ብጥምቀት ዮሃንስ ጥራይ ተጠሚቖም ስረኸቦም ብዛዕባ ኢየሱስ ክርስቶስ መሊሱ ከም ዝመሃሮም ንርኢ። ንሳቶም ድማ እዚ ምስ ሰምዑ ብስም ጎይታ ኢየሱስ ክርስቶስ እንደገና ተጠሚቖም። መጀመርያ ግን ብናይ ዮሃንስ ጥምቀት ጥራሕም ተጠሚቖም ነይሮም። ሕጂ ግን ሐዋርያ ጳውሎስ እንደገና ብኢየሱስ ክርስቶስ ምስ ኣመኑ ከዓ ቁኑዕ ዝኾነ ትኽክል ዝኾነ ጥምቀት ከጠምቖም ከሎ ንርኢ ማለት እዩ። እዛ ጥምቀት እዚኣ ሕጂ ራእዩ ዝፀሓፋ ነዛ ኣብ ኤፌሶን ምዕራፍ 4 ዘላ ፍቕዲ 5 ዝፀሓፋ በዓሉ ሐዋርያ ጳውሎስ ሓንቲ እምነት ሓንቲ ጥምቀት ዝበለ ማለት እዩ። ሓደ ጎይታ ሓንቲ እምነት ሓንቲ ጥምቀት። ሕጂ ጉጉይ ዝኾነ ጥምቀት ንዝተጠመቑ ግን ሐዋርያ ጳውሎስ በዓሉ ከዓ እንታይ ይገብር ኣሎ? ከጠምቖም ከሎ ብጎይታ ከዓ ንርኢ ማለት እዩ። ስለዚ ኣሕዋተይ ሓደ ሰብ ብቆልዑ ከሎ ስለ ዝተጠመቐ ተጠሚቑ ማለት ኣይኮነን። ዝፈልጦ ዋላ ሓንቲ ነገር የብሉን። መን ዶ ኣጠምቑኒ ኢልኩም እዩ እንተበሎም ከንወለዱ ምስ ዓበየ እንታይ ክብልዎ ይኽእሉ? ንክርስቶስ ምስ ዓብኮ ምርጫ እዩ። ሃይማኖት ውርሻ ክኸውን ይኽእል እዩ። ብርግፅ ወለድኻ ኦርቶዶክስ ኮይኖም ንስኻ እውን ኣብኡ ስለ ዝተወለድካ ኦርቶዶክስ ክትከውን ትኽእል ኢኻ። ግን መንግስተ ሰማይ ግን ትወርስ ማለት ኣይኮነን። ናብ መንግስተ ሰማይ ክትኣቱስ ሪሌሽንሽፕ ክህልወካ ኣለዎ። ንክርስቶስ ብግሊ ትፈልጦ ዲኻ ከም መድሓኒኻ ከም ጎይታኻ ዝተቐቢልካ ሄደ እዩ እምበር ካብ ወለድና ዝወረስናዮ እምነት ሓደ ሰብ ኣስላማይ ኮይኑ ክውለድ ይኽእል፣ ኦርቶዶክስ ኮይኑ ክውለድ ይኽእል፣ ካቶሊክ ኮይኑ ክውለድ ይኽእል፣ ወይ እውን ወንጌላዊ ወን ኣመንቲ ካብ ዘለዎ ቤተሰብ እውን ክውለድ እኮ ይኽእል ሓደ ቆልዓ። ኣመንቲ ስለ ዝኾኑ ወለዱ ግን ተቆልዓ እውን ኣማኒ ማለት ግን ኣይኮነን። እሱ እውን ብጊድኡ ኣሚኑ ክጥማቕ ክኽእል ኣለዎ ማለት እዩ። ስለዚ ብግሊ ክርስትና ሃይማኖት ኣይኮነን ንብል በዚ እዩ። ክርስትና ማለት ሪሌሽንሽፕ እዩ ወይ ዝምድና እዩ ምስ እግዚኣብሔር ምስ ኢየሱስ ክርስቶስ ኣብ ልብኻ መድሓኒኻን ጎይታኻን ክኸውን ምፍቃድ እንደገና ምውላድ ማለት እዩ። ንዓለም ክሒድካ ንሰይጣን ክሒድካ ንክርስቶስ ኩለንትናኻ ክትህቦ ከለኻ በዚ ከዓ ብምልክት ኢኻ ትጥማቕ ማለት እዩ። ምስ ኢየሱስ ክርስቶስ ካብ ድሕሪ ሕጂ ሞይተ ኣብ ማይ ክትኣቱ ከለኻ ምስኡ ድማ ይትስእ ኣለኹ ኢልካ ንምልክት ኢና ንገብሮ ጥምቀት ማለት እዩ። ግን መጀመርያ ክትኣምን ክትቀል ኣለካ ምስ ክርስቶስ ሞይተ ምስኡ ድማ ተስየ ኢልካ ትገብሮ ስርዓት እዩ። ካብተን ኣብ ቤተ ክርስቲያን ዝግበራ ክልተ ዓበይቲ ስርዓታት እንተሃልየን እዛ ድራር ጎይታን ጥምቀትን እታ ጥምቀት ሓንቲ እያ ኣይትድገምና። ሓደ ሰብ ኣብ ሙሉእ ህይወቱ ምስ ኣመነ ሓንሳ ማለት እዩ ዕድመ እኹል ዕድመ ምስ በፅሐ
ሕማቕን ጽቡቕን ኣብ ዝፈልጠሉ ዕድመ ምስ ኣኸለ ኣነ ንጎይታ ከም መድሓነይ ክቕበሎ ወሲነ ኣለኹ ኣሚነ ኣለኹ ምስ በለ ይጥምቕ ካልኣይ ግዜ ምጥምቕ ኣየድለካኒ ሓንሳ እንተዳ ተጠሚቕካ እዚኣ ሓንትን ናይ መወዳእታ ናይ ነዚኣ ሐዋርያ ጳውሎስ ሓንቲ እምነት ሓንቲ ጥምቀት ሓደ ጎይታ ዝብል ዘሎ ነዚ ሓደ ጎይታ ሓንቲ እምነት ሓንቲ ጥምቀት ዝብሎ ዘሎ ነዚ እምበር ብቆልዓኻ ንዘሎ ናይ ጥምቀት ስርዓት እስኻ ዘይትፈልጦ ወለድኻ ብጓይላ ክኸውን ይኽእል ብብላዕ ስተ ዝገበርዎ ስርዓት ጥምቀት ምንም እስኻ ትፈልጦ ዘይብልካ ወላ ሓንቲ ፍቃድ ናይ ገዛ ርእስኻ ዘይተሓተትካሉ እግዚአብሔር ነዚ ይፈልጦ ማለት ኣይኮነን ባር እቲ ጥምቀት ከንታይ ማለት እዩ ዝብል በዛ አጋጣሚ እውን ከነጽሮ ይደሊ ማለት እዩ ጥምቀት ማለት ናይ ሰናይ ሕልና ቃል ኪዳን ምስ ኣምላኽ ምእታው ማለት እዩ ኣብ ቀዳማይ ጴጥሮስ 3:21 እቲ ማይ ድማ ሕጂ ብተምሳል ማለት ጥምቀት የድሕነኩም ኣሎ እዚ ከዓ ብትንሳኤ ኢየሱስ ክርስቶስ ልማኖ ሰናይ ሕልና ናብ ኣምላኽ እምበር ብምሕጻብ ርስሓት ስጋ ኣይኮነን ይምራሎ ስለዚ እቲ ቃል ኪዳን እንብሎ ዘለና ሕጂ ኣብ መንጎ ሰብን ኣምላኽን ብፍቃድ በቃ ካብ ሎሚ ኣነ ናይ ክርስቶስ እየ ምስ ክርስቶስ ሞይተ ምስኡ ድማ ተስየ ኢልካ ኢኻ ትውስን ዘለኻ ነዚ ፍቃድ እዚ ነዚ ውሳነ እዚ እትውስን ዘለኻ ሓደ ህፃን ግን ነዚ ውሳነ ክውስን ኣይክእልኒ ምስ እግዚኣብሔር ህፃን ቆልዓ ቃል ኪዳን ክኣቱ ኣይክእልኒ ስለዚ እቲ ብህፃንነት ዝግበር ስነ ስርዓት መፅሓፍ ቅዱሳዊ ጥምቀቱን ፈፂምካ ክትብሎ ዝከኣል ኣይኮነን ባር ኣብ መወዳእታ ዝኸበርኩም ተኸታተልቲ እታ ንሰብ እተድሕኖ እምነት ሃይማኖታዊ ልምዲ ወይ ስርዓት ዘለዋ ብቆልዓኻ ትግበር ጥምቀት ኣይኮነትን እንታይ ደኣ ጎይታ ኢየሱስ ክርስቶስ ባዕሉ እንተዳ ርኢናዮ እውን ኣብነት ኮይንና ወዲ 30 ዓመት እንከሎ ክጥምቕ ንሪኦ ኣብ ትሕቲ እግሪ ዮሃንስ መጥምቕ ኮይኑ ስለዚ ጎይታ ንባዕሉ ወዲ 30 ዓመት እንከሎ ክጥምቕ ምርኣይ ንባዕሉስ እዚ እኹል ኮይኑ እውን ስምዓን ማለት ሰብ ምስ ኣኸለ ክጥምቕ ዘለዎ ምስ ተረድኦ ንጎይታ ኣሚኑ ንጎይታ ድማ ክስዕቦ ምስ ወሰነ ሓደ ሰብ ክጥምቕ ዝግብኦም እቶም ኣብ ካቶሊክን ኣብ ኦርቶዶክስን እምነት ዘለኹም ድማ ተስፋ ይገብር ሓንቲ መዓልቲ እግዚአብሔር መንፈሳዊ ዕንትኹም ከፊትዎ ንጎይታ ከም መድሓኒኹም ከም ጎይታኹምን ተቐቢልኩም ንስኻትኩምን ዳግም ክትውለዱ ክትጥምቑ ማለት እዩ ኣሚንኩም ክትጥምቑ እዚ ጸሎተይን ትምኒተይን እዩ ብቆልዓኹም ዝተጠመቕኩም ጥምቀት ኣይበሃልኒ እዚ ኣብ ቅድሚ ኣምላኽሲ ወላ ሓንቲ ኣፍልጦ ዝበሃል የብሉን ማለት እዩ ምክንያቱ ከምዚ ክብሎ ፀናሕኩ ብህፃንነትካ ዝተገብረልካ ከይኣመንካ ስለ ዝኾነ ሕጂ ግን ኣሚንካ ክትጥምቕ ከለኻ ካልኣይ ጥምቀት ዘይኮነስ ነቲ ሓቀኛን ቀዳማይን ጥምቀት ትፍፅም ኣለኻ ማለት እዩ ስለዚ ካብ ቃል ኣምላኽ ወፃኢ ዝወሃብ መጠንቀቕታ ድማ ንኻል ኣምላኽ ሓደ ሰብ ንኸይእዘዝ ዝዕንቅፍ ስለ ዝኾነ ንቃል ኣምላኽ ጥራይ ክንስዕብ ክላቦ ይደሊ ተስፋ ይገብር ኣባ ዮናስ እውን ባዕልኻ መንፈሳዊ ዕንትኻ ተኸፊቱ ንስኻ እውን ዳግም ክትውለድ ማለት እዩ ይርዳእኒዩ ዝዓበኻሉ ነዊሕ ዓመታት ዘገልጋልካሉ እውን ሃይማኖት ከም ዝኾነ ይርዳእኒ ማለት እዩ ግን ንእግዚአብሔር ዝሰኣነ የለን ሓንቲ መዓልቲ መንፈሳዊ ዕንትኻ ተኸፊቱ ንስኻ እውን ዳግም ተወሊድካ ንኢየሱስ ክርስቶስ ከም ናይ ግል መድሓኒኻ ክትቅበሎ ድማ እምነተይን ጸሎተይን እዚ ድማ ምስ ኩሉ ፍቅሪ ዝብሎ ዘለኹ ኣብ መወዳእታ እቲ ሓቂ ክትፈልጡ ኢኹም ንሳ ድማ ሓራኽ ተውፃእኩም እያ ስለ ዝበለና እግዚአብሔር መንፈሳዊ ዕንትኻ ክብረሃልካ ጸሎተዩ ማለት እዩ ኣምላኽ ይባረኽኩም ነዚ ድማ ሸር በልዎ ኢኹም ኣሕዋተይ ምክንያቱ ከምዚኦም ዝኣመሰሉ መልእኽታት ሰባት ብብዝሒ ሸር ክብልዎም ከለዉ ናይ ብዙሓት ሰባት ርድኢት ድማ ቃል ኣምላኻዊ ዘይኮነ ነገር ኣብ ኣእምሮኦም ስለ ዝሰርጽ በዚ ነገር እዚ ድማ ብዙሕ ሰብ ክዕንቀፍ ስለ ዝኽእል ሸር ክንብሎ ከለና ብዙሕ ጥቕሚ ረብሓ ኣለዎ ማለት እዩ ብዙሓት ሰባት ካብዚ ምድንጋር እዚ ከምልጡ ይኽእሉ እዮም ማለት እዩ ጎይታ ብርኽ የብልኩም ሻሎም